ኣብ ዓለም ዋሕዲ ሕብስቲ ዘይኮነስ ዋሕዲ ንሓድሕድካ ምንእኣድን ምክብባርን እዩ ተሳኢኑ ዘሎ ትብል ማዘር ቴሬዛ። ምስ ሓንቲ ዝፈልጣ ናይ ቀደም መማህርተይ ደቂ ኣንስትዮ ብዛዕባ ዝገብርኦ መጸባበቒ ሜክኣፕ ንነብሰን ኣብ ቅድሚ ሰባት ጽቡቓትን ግሩማትን ኮይነን መታን ክረኣያ ዘጥፍእኦ ግዜን ገንዘብን ኣብ ዕላልና ሕውስ ኣቢልና ኔርና። ንሳ ስለምንታይ ማዕረ ክንድዚ ግዜን ገንዘብን ከም ዘጥፍኣሉ ንዝሓተትክዋ ሕቶ ክትምልስ እንከላ እንዳሰሓቐት ከምዚ ትብል። ኩልኹም ወላ ኣይበል መብዛሕትኹም ኣወዳት ግን ብዓይንኹም ኢኹም እተፍቅሩ። ንሕና ኸኣ ነዚኣ መዝሚዝና ከይንኸውን ኣብ ቅድሚኹም ጽቡቓትን ተደለይትን መታን ኮይንና ክንረአ ኢና ማዕረ ክንድዚ ግዜን ገንዘብን እነውፍረሉ ኢላትኒ። ኣብዚ ዛዕባ ዘለኩም ተወሳኺ ሓሳብ ናባኹም እናገደፍኩ ናብቲ ክብሎ ደልየ ዘለኹ ዛዕባ ክምለስ። ከምቲ ሓፍትና ዝበለቶ፣ ደቂ ኣንስትዮ ኣብ ትሕቲ ዝኾነ ይኹን ኩነታት ጽቡቓትን ተደለይትን ኮይነን ክረኣያ እዩ ባህገን። ስለዚ ከምዚ ምዃነን ተረዲእካ ንኣፍቃሪትካ ማዕረ ክንደይ ኢኻ ትንእዳን ተድንቓን? ልባዊ ኣድንቖት ፍቕርን ምትእምማንን እዩ ዝወልድ። ስለዚ ኣፍቃሪትካ ጸቢቓን መልኪዓን ክትመጸካ እንከላ ኣድንቃ። ማዕረ ክንደይ ጸቢቓ ከም ዘላ እውን ንገራ። ፍሉይ ኣመሻሽጣ ኣቋንና ክትገብር እንከላ፣ ዋዕ፣ ሎሚ ደኣ እዚ ጸጉርኺ ክንደይ ጽብቕ ጌርክዮ። እዛ ክዳን ደስ ክትብለካ ከተጸብቐልኪ። በላ። ንሳ በቲ ንዓኻ ከተሐጉስ ዝገበረቶ ፍሉይ ጻዕሪ ደስ ከም ዝበለካ ክትርኢ እንከላ ኣዝያ ክትሕጎስ ክትሪኣ ኢኻ። ንስኻ እውን በቲ ዝገለጽካላ ኣወንታዊ ርእይቶ ርእሰ ተኣማንነታ ክብ ኣብ ምባል ትሕግዛ ስለ ዘለኻ ምሳኻ ኣብ ጎንኻ ምህላዋ ሩፍታ ክፈጥረላ እዩ። ብተወሳኺ ንዓኻ ኢላ ተገዲሳ ዝሰራሓቶ መግቢ እንተ ደኣ ተመጊብካ ጥዑም በለላ። ዝኾነ ሰብ ናይ ዝሰርሖ ነገር ርእይቶ ይጽበ እዩ። ስለዚ ነዚ ተረዲእካ ርእይቶኻ ሃባ። ከምዚ እንተ ደኣ ጌርካ ኣብ ካልኣይ ግዜ ዝያዳ ጥዑም መግቢ ክትሰርሓልካ ኣብ ሓሳብ ክትኣቱ እያ። ንዝኾነ ከተመሓይሾ ዘለዋ ነገር እንተ ደኣ ሃልዩ ቀስ ኢልካ ብልዝብ ዝበለ መንገዲ ርእይቶኻ ግለጸላ። ንሳ ከመይ ጌራ ንዓኻ ከተሐጉስ እንዳሓሰበት ብኣዝዩ ደስ ዘየብል ዘረባ ጌርካ ልባን ሞራላን ኣይትስበሮ። ነዊሕ ገብር ኣብ ጋዜጣ ሓዳስ ኤርትራ ምስዚ ንዛረበሉ ዘለና ኣርእስቲ እትኸይድ ዛንታ ኣንቢበ ነይረ። እታ ዛንታ ከምዚ ትመስል። ሓደ ሰብኣይ ሓንቲ ነብሳ ምሕጻብ ዘይትፈቱ ሰበይቲ ነበረቶ። ንሱ መዓልታዊ ይዛረባን ይግስጻን ነበረ። ንሳ ግን ንዘረብኡ ግዲ ትገብረሉ ኣይነበረትን። ብሰንኪ ምድግጋም ዘረባ ንዘረብኡ ዳርጋ ለሚዳቶ እያ። ዝኾነ ለውጢ ክትገብር እውን ተበጊሳ ኣይትፈልጥን። እቲ ሰብኣይ እውን ኣብ ዘይሰምዓካ ደብሪ ኣይትመሃለል ኮይንዎ ወግሐ ጸብሐ ምዝራብ ገደፎ። ሓደ መዓልቲ ግን ሜላ ቀይሩ ብምምጻእ ንሰበይቱ ሓቒፉ ኣብ ደረቱ ብምጽጋዕ እናሰዓመ ከም ዝስዕብ በላ። ጽብቕተይ፣ ኣብዚ ውሽጢ ሰለስተ መዓልቲ ነብስኺ ኣብ ምእላይ ዝገበርክዮ ብጣዕሚ እዩ ደስ ኢሉኒ። ዝያዳ ጸቢቕክን ገሪምክን እኮ። በላ። ሰበይቱ ነቲ ጥዑም ቃል ሰብኣያ ብምስማዕ ተገረመት። ክደግመላ እውን ደለየት። ኣብቲ ውሽጢ ሳልስቲ ነብሳ ኣብ ምምሕያሽ ዝገበረቶ ፍሉይ ለውጢ ስለ ዘይነበረ ኸኣ ብዘረባ ሰብኣያ ተደናገረት። ካብታ ሰዓት ኣትሒዛ ግን ነብሳ ብግቡእ ክትኣልን ከም ጸሓይ ብራቕ ክትኩላዕን ጀመረት። ሰብኣይ በቲ ዝገበሮ ፍሉይ ሜላ ንሰበይቱ ልዕሊ ማንም ክትከውን ገበራ። ክቡር ሰማዒ፣ ኣኽብሮት ዘለዎ ናእዳን ኣድናቖትን ፍቕሪ እዩ ዝወልድ። ስለዚ ንኣፍቃሪትካ ወትሩ ኣድንቃን ናእዳኻ ግለጸላን። ናእዳኻ ግን ጠባሪ ዘይኮነስ ልባዊ ይኹን። ጠባሪ ናእዳ ፍቕሪ ዘይኮነስ ጽልኢ እዩ ዝወልድ።